ሕብረት ኣውሮጳ ብሰንኪ'ቲ ኣብ ትግራይ ዘሎ ቅልውላው ንኢትዮጵያ ዝህባ ባጀት 107 ሚልዮን ዶላር ወይ 88 ሚልዮን ዩሮ ስሒብዎ። ላያን ጽጋብ ተወሳኺ ኣለዋ። ሕብረት ኣውሮጳ ብሰንኪ'ቲ ኣብ ትግራይ ዘሎ ቅልውላው ንኢትዮጵያ ብመልክዕ ባጀታዊ ሓገዝ ክህብ መዲብዎ ዝነበረ 107 ሚልዮን ዳላር ከም ዘቋረጾ ኣፍሊጡ። ኣብ ትግራይ ንዘሎ ህዝቢ ሰብኣዊ ሓገዝ ንምብጻሕ መገድታት ክሳብ ዝኽፈት እቲ ባጀት ከም ዝሰሓቦ እቲ ሕብረት ሎም መዓልቲ ኣፍሊጡ ኣሎ። ሓላፊ ጉዳያት ወጻኢ ሕብረት ኣውሮጳ ጆሴፍ ቦረል፣ ቀዳማይ ሚኒስተር ኣብይ ኣሕመድ ኣብ ትግራይ ዘሎ ጎንጺ ንከብቅዕ ዘድሊ ዘበለ ኩሉ ብምፍጻም፣ ከምቲ ኣብ 2019 ዝተሸለሞ ሽልማት ኖቤል ክነብር ይግባእ ኢሉ። ንሕና ንምሕጋዝ ድልዋት ኢና፣ ግና ንሰብኣዊ ሓገዝ መንገድታት እንተዘይተኸፊቶም፣ ሕብረት ኣውሮጳ እቲ ዝተመደበ ሓገዛዊ ባጀት ንመንግስቲ ኢትዮጵያ ክህብ ኣይኽእልን ኢሉ። ኣብዚ ጉዳይ ካብ መንግስቲ ኢትዮጵያ ዝተዋህበ ምላሽ የለን። ኣብ ትግራይ ዘሎ ጎንጺ ልዕሊ ስርሒት ውሽጣዊ ምኽባር ሕጊ እዩ ዝበለ ጆሴፍ ቦረል፣ እዚ ንህድኣት እቲ ክልል ስግኣት ከም ዝኾነ ገሊጹ። ብሄር መሰረት ዝገበረ ግህሰት፣ ቅትለት፣ ጃምላዊ ምዝማት፣ ጾታዊ ዓመጽ፣ ስደተኛታት ምግዓዝን ገበናት ኩናት ክፍጸመሉ ዝኽእል ሃዋህው ከም ዘሎን ብቐጻልነት ጸብጻባት ይበጽሑና እዮም ኢሉ። ኣብዚ ስርሒት ሰራዊት ኤርትራን ካብ ሶማልያ ዝገዓዙ ሰራዊት ኢትዮጵያን ከም ዝተሳተፉ ድማ ሓላፊ ጉዳያት ወጻኢ ሕብረት ኣውሮጳ ጆሴፍ ቦረል ተዛሪቡ። መንግስቲ ኢትዮጵያን ሰብ መዚ ኤርትራን ግና ሰራዊት ኤርትራ ኣብዚ ኩናት ከም ዘይተሳተፈ እዮም ዝገልጹ። እንተኾነ ሰራዊት ኤርትራ ካብ ትግራይ ክወጽእ ህዝቢ ብተደጋጋሚ ይሓትት ከም ዘሎ ግዝያዊ ከንቲባ ከተማ መቐለ ኣይተ ኣታኽልቲ ሃይለስላሰ ንቢቢሲ ኣረጋጊጹ እዩ። ሕቡራት ሃገራት እውን ካብ ኤርትራ ተሰዲዶም ኣብ ትግራይ ኣብ ልዕሊ ዝርከባ ክልተ መዓስከራት ስደተኛታት ኣብ ልዕሊ ዝነበሩ ኤርትራውያን ዓለም ለኻዊ ሕግታት ብምጥሓስ ግህሰት ከም ዝተፈጸመ ርጡባት ጸብጻባት ከም ዝረኸበ ትማሊ ገሊጹ እዩ። ሕብረት ኣውሮጳ ኣብቶም ዝሓለፉ 7 ዓመታት 815 ሚልዮን ዩሮ ሓገዝ ንኢትዮጵያ ከም ዝሃበ ይፍለጥ። ኣብ መንጎ እቲ ንክልል ትግራይ ከመሓድር ዝጸንሐ ህወሓትን ፌደራላዊ መንግስትን ብ4 ሕዳር ኲናት ድሕሪ ምውልዑ፣ ኣብቲ ክልል ሲቪላውያን ሰባት ግዳይ ይኾኑ ምህላዎም ከም ዘሻቐሎም ሕቡራት ሃገራትን ሕብረት ኣውሮጳን ዝርከብዎም ተጣበቕቲ ሰብኣዊ መሰላት ክሕብሩ ጸኒሖም ኣለዉ። ካብቶም ግዳያት ዝኾኑ ከኣ እቶም ኣብ ትግራይ ዝርከቡ ኤርትራውያን ስደተኛታት ከም ዝኾኑ ብተደጋጋሚ ክግለጽ ጸኒሑ እዩ። ኤርትራ ናይ ብሓቂ ካብ መዓስከር ስደተኛታት ስደተኛታት ጨውያ ወሲዳ ድያ? ካሕሳይ ተወልደብርሃን ዝኣከቦ ሓበሬታ ክስዕብ እዩ። ሕራይ ሃብቶም የመስግነካ። ኣብቲ ኲናት ዝተጀመረሉ ክልል ትግራይ ዘዕቆቡ ኣስታት 100,000 ኤርትራውያን ስደተኛታት ዝነበሩ ኮይኖም፣ ብሰንኪ እቲ ወተሃደራዊ ጎንፂ ከቢድ ሰብኣውን ጸጥታውን ሓደጋ ኣጋጢሞም ናብ ካልእ ክልላት ኢትዮጵያን ኣዲስ ኣበባን ብዙሓት ከም ዝሃደሙ ቢቢሲ ዘዘራረቦም ምንጭታት ይገልጹ። እቲ ኲናት ምስ ተወልዐ ብርክት ዝበሉ ሰራሕተኛታት ዘይመንግስታውያን ማሕበራትን ትካል ስደተኛታት ሕቡራት ሃገራትን ነቶም መዓስከር ስደተኛታት ክሓድግዎም ተገዲዶም እዮም። ቢቢሲ ካብ ዘዘራረቦም ስሙ ንድሕነቱ ክዕቀበሉ ዝሓተተ ስደተኛ ኣብ መዓስከር ማይ ዓይኒ ክነብር ዝጸንሐ ኮይኑ፣ ካብቲ መዓስከር ብክልተ ቀንዲ ምኽንያታት ከም ዝሃደመ እዩ ዝዛረብ። ሕራይ ካሕሳይ፣ እቶም ምኽንያታት ኢሉ ዘቕረቦም ከ እንታይ እንታይ እዮም? ንሱ ከም ዝሕብሮ፣ እቲ ቀዳማይ ምኽንያት እቲ ኣብ መዓስከራት ዝርከብ ስደተኛ ቀረብ ማይ ይኹን መግቢ፣ ማሕበራውን ሕክምናውን ኣገልግሎት ካብ ዝስእን ሓያሎ ሳምንታት ኮይንዎ ኣሎ። እቶም ወሃብቲ ረድኤት ትካላት ዩኤንኤችሲኣር ካብቲ መዓስከራት ስለ ዝወጹ፣ እቲ ስደተኛ ንበይኑ እዩ ተሪፉ። ማሕበራዊ ኣገልግሎት ዝህብ ዋላ ሓደ ኣካል የለን እዩ ዝብል። እቲ ካልኣይ ምኽንያት ዝበሎ ድማ፣ መንግስቲ ኤርትራ ኣብቲ ናይ ትግራይ ኲናት ምትእትታው ገይሩ እዩ ስለ ዝተባህለን፣ ኣብ መዓስከራት ሕጻጽን ሽመልባን ብዙሕ ነገር ስለ ዝተገብረ፣ መዓስከራት ዓዲ ሓርሽን ማይ ዓይንን ጽባሕ ንግሆ ናባና እዮም ብዝብል ስግኣት፣ ብገንዘብ ኮነ ብጉልበት ዓቕሚ ዘለዎ ካብተን መዓስከራት ወጺኡ ናብ ክልል ኣምሓራ ከም ዝሃደመ እዩ ዝዛረብ። ቢቢሲ ነቲ ኣብ መዓስከር ሽመልባ ኮነ ሕጻጽ ብወተሃደራት ኤርትራ ብምፍርራሕን ኣስገዳድን ናብ ኤርትራ ምምላስ ከም ዝተፈጸመን ዝገልጽ ሓበሬታ ከጻሪ ፈቲኑ ነይሩ። ብዙሓት ግና ብቴሌፎን ንምዝራብ ጌና ስግኣታት ከም ዘለዎም እዮም ዝገልጹ። እንተኾነ ግን ሓደ ንግዚኡ ስሙ ክጥቀሰሉ ዘይደለየ ተቐማጢ መዓስከር ሽመልባ ገለ ሓበሬታታት ሂቡና ኣሎ። ንሱ ከም ዝብሎ፣ እቲ ኲናት ድሕሪ ምውልዑ ድሕሪ ሓደ ሰሙን ወተሃደራት ኤርትራ ብ10 ሕዳር ማለት እዩ፣ ብኣቆጻጽራ ፈረንጂ ናብቲ መዓስከር ከም ዝመጹን ኣብቲ መዓስከር ኣባላት ሰራዊት ምክልኻል ኤርትራ ምዃኖም ዝነገርዎም፣ ዩኒፎርም ናይ ሓይልታት ምክልኻል ኤርትራ ዝተኸድኑ ሰባት ኣኪቦም፣ ንሕና ካብ ምልሻ ወያነ ክነድሕነኩም ክንሕልወኩም ኢና መፂና፣ ኣብዚ መዓስከር ብጥሜት ከይትሞቱ ንዓድኹም ተመለሱ፣ መንግስቲ ምሕረት ገይሩልኩም እዩ ከም ዝበልዎም ይጠቅስ። እንተኾነ ግና እቶም ስደተኛታት ናብ ኤርትራ ክምለሱ ፍቓደኛታት ስለ ዘይነበሩ ሰባት ክገፉ ከም ዝጀመሩን ካብቲ መዓስከር ከም ዝወሰድዎምን እዩ ዝዛረብ። እቶም ካብቲ መዓስከር ብኣባላት ጸጥታ ኤርትራ ዝተወስዱ መብዛሕትኦም ኣብቲ መዓስከራት ንልዕሊ 10 ዓመታት ዝጸንሑን ተወከልቲ እቶም ስደተኛታት ምዃኖምን ዝገልጽ እቲ ምንጪ፣ ብፍላይ ሓንቲ ሓራስ ኣደ ከም እትርከቦም እውን ሓቢሩና ኣሎ ሃብቶም። ሕራይ ካሕሳይ፣ ብወገን መንግስቲ ኤርትራ ኸ እንታይ ዝተዋህበ ግብረ መልሲ ኣሎ? ብወገን መንግስቲ ኤርትራ፣ ትካል ስደተኛታት ሕቡራት ሃገራት ኣብ ኤርትራ ህዝቢ ናይ ምጉሕጓሕ ንጥፈታት ከካይድ ጸኒሑ ክብል ኣብ ቀረባ እዋን ሚኒስተር ዜና ገሊጹ ነይሩ። እቲ ትካል ኣብ ኣተሓሕዛ ኤርትራውያን ዘለዎ ፖሊሲ ብወገን ኤርትራ ካብ ነዊሕ እዋን ጀሚሩ እዩ ክንቀፍ ጸኒሑ። ብኻልእ ወገን መንግስታት ኢትዮጵያን ኤርትራን ሰራዊት ኤርትራ ኣብ ክልል ትግራይ ከም ዝኣተወ እኳ ክነጽጉ እንተጸንሑ፣ ገለ ሰብ መዚ ክልል ትግራይ ግን ህዝቢ ሰራዊት ኤርትራ ካብታ ክልል ክወጹ ብተደጋጋሚ ክሓትት ምጽንሑ ተኣሚኑ ነይሩ። ኣብዚ ቀረባ እዋን ትካል ስደተኛታት ሕቡራት ሃገራት ኣብ መዓስከራት ዓዲ ሓሩሽን ማይ ዓይንን ኣትዩ ኣብ ኣገልግሎት ማይን ሕክምናን ድሩት ምትዕርራይ ከም ዝገበረ ሓላፊ ናይቲ ትካል ፊሊፖ ግራንዲ ትማሊ ገሊጹ ኣሎ። ፕሮግራም ምግቢ ዓለም እውን ኣቐዲሙ ውሱን ናይ ምግቢ ሓገዛት ኣብተን ክልተ መዓስከራት ኣብጺሑ ምንባሩ ዝዝከር እዩ። ዩኤንኤችሲኣር ናብተን ካልኦት ክልተ መዓስከራት ሽመልባን ሕጻጽን ክበጽሕ መንግስቲ ኢትዮጵያ ከፍቅድ እውን ደጊሙ ጸዊዑ ኣሎ። ኣዝየ ዘመስግነካ ካሕሳይ። የቐንየለይ። ሱዳን ምስ ኢትዮጵያ ኣብ ዘዳውባ ክሊ ኣየር ምብራቓዊ ግዝኣት ኣልገዳርፍ ዝኾነ ዓይነት በረራ ከይካየድ ኣጊዳ። ሰብ መዚ ሲቪል ኣቪዬሽን ሱዳን ኣብ ክሊ ኣየር ምብራቓዊ ክፋል ኣልገዳርፍን ኣልፋሽጋን ዝኾነ ዓይነት በረራ ከይካየድ ዝወሰኑ ኣብ ዝሓለፈ ረቡዕ ነፋሪት ውግእ ኢትዮጵያ ግዝኣት ሱዳን ጥሒሳ ከም ዝኣተወት ሱዳን ምኽሳሳ ስዒቡ እዩ። እንተኾነ ኣብዚ ጉዳይ ካብ መንግስቲ ኢትዮጵያ መልሲ ንምርካብ ዝገበርናዮ ፈተነ ኣይሰመረን። እዚ ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ዶባዊ ምስሕሓብ ናብ ወተሃደራዊ ጎንጽን ወግዓዊ ምክሳስን ኣምሪሑ ይርከብ። ሱዳን ምስ ኢትዮጵያ ትሰሓሓበሉ ዘላ መሬት ልሙዕ ኮይኑ፣ ኩርናዕ ኣልፋሽጋ ብዝብል ይፍለጥ። ኣብቲ ዶብ ብክልቲኡ ሸነኽ ዝርከቡ ሓረስቶት ድማ ነቲ ዘሎ ልሙዕ መሬት ይብህግዎ። ኩርናዕ ኣልፋሽጋ ኣብ ደቡባዊ ምብራቕ ሱዳን፣ ምብራቓዊ ገዳርፍ ዝርከብ መሬት እዩ። ኣልፋሽጋ 250 ትርብዒት ኪሎ ሜትር ዝሽፍን ልዕሊ 240 ሄክታር ልሙዕ መሬት ዝሽፍን ኮይኑ፣ ሰብ መዚ ሱዳን ኣልፋሽጋ ናይ ሱዳን ግዝኣት ምዃኑ እዮም ዝገልጹ። ሰብ መዚ ኢትዮጵያ እቲ ጉዳይ ኣብ ዶባት ዝርከቡ ሰብ መዚ ሱዳን ዝፈጠርዎ እምበር ፖሊሲ ማእከላይ መንግስቲ ሱዳን ኣይኮነን እዮም ዝብሉ። ሚኒስተር ዜና ሱዳን ቅድሚ ሒደት ሰሙናት ንኣገልግሎት ዜና ሮይተርስ ኣብ ዝሃቦ መልሲ፣ ሰራዊት ሱዳን ኣብ ትሕቲ ኢትዮጵያውያን ዝጸንሐ መሬቱ ንምምላስ ዝወስዶ ዘይቅየር ስጉምቲ ምዃኑ ምግላጹ ይዝከር። ክቡራት ሰማዕትና፣ ትከታተልዎ ዘለኹም ፈነወ ሬድዮ ቢቢሲ እዩ። ካብዚ ብምስዓብ ሓጸርቲ ዜናታት ዝዕለት ከስምዓኩም። ኣብ ኤርትራ ሎሚ ብዝተገበረ ናይ ላቦራቶሪ መርመራ 72 ሰባት ኮሮና ቫይረስ ከም ዝተረኸቦም ሚኒስትሪ ጥዕና እታ ሃገር ሎሚ ኣፍሊጡ። 59 ሰባት ካብቲ ሕማም ሓውዮም ነናብ ቤቶም ከም ዝተፋነዉ እውን እቲ ሓበሬታ ጠቒሱ። ኣብ ኤርትራ ክሳብ ሎሚ ቁጽሪ ብኮሮና ቫይረስ ዝተለኸፉ ሰባት 10,877 ክበጽሕ እንከሎ፣ ካብዚኦም 1,073 ሓውዮም፣ ሽዱሽተ ሞይቶም፣ 798 ከኣ ሕክምናዊ ክንክን ይግበረሎም ከም ዘሎ እቲ ሚኒስትሪ ገሊጹ ኣሎ። ኣብ ሶማል ዝርከቡ ዳርጋ ኩሎም ወታደራት ኣሜሪካ ሎሚ ካብታ ሃገር ከም ዝወጹ ተገሊጹ። መንግስቲ ኣሜሪካ ብዛዕባ እቶም ሎሚ ዝወጹ 700 ወታደራት ተወሳኺ ሓበሬታ እኳ እንተዘይሃበ፣ ኣብታ ሃገር ዝገብሮ ንጥፈታት ከም ዘየጉድሎ ሓቢሩ። ሰራዊት ኣሜሪካ ኣብ ልዕሊ ዕጡቓት ኣልሸባብ መጥቃዕትታት ከካይድ ምጽንሑ ይፍለጥ። ኣብቲ ትማሊ ዝተኻየደ ፕረዚደንታዊ ምርጫ ዩጋንዳ፣ ዩዌሪ ሙሴቨኒ ይመርሕ ምህላው ተፈሊጡ። ቀንዲ ተቐናቓኒኡ ዝኾነ ቦቢ ዋይን ብወገኑ፣ እቲ ምርጫ ዝኸፍአ ምጥፍፋእ ዝተራእየሉ እዩ ክብል ነቒፉ። ተዓዘብቲ ምርጫ፣ እቲ መስርሕ ምርጫ ብሰንኪ ምቁራጽ ኣገልግሎት ኢንተርኔት ተኣማንነት ውጽኢት ኣብ ምልክት ሕቶ ከም ዝኣተወ ገሊጾም ኣለዉ። መንግስቲ ሆላንድ ምስ ምጥፍፋእ ብዝተሓዝ ጉዳይ ካብ መዝነቱ ወሪዱ። ብቀዳማይ ሚኒስተር ማርክ ሩት ዝተመርሐ ካቢነ ሚኒስተራት ነቲ ስጉምቲ ዝወሰደ፣ ስደተኛታት ዝርከብዎም ብኣሽሓት ዝቑጸሩ ስድራ ቤታት ናይ ዘይግብኦም ናይ ቆልዑ ሓገዝ ወሲዶም ብዝብል ግጉይ ክሲ ክመልስዎ ድሕሪ ምእዛዝ እዩ። እቲ ቀዳማይ ሚኒስተር፣ እቲ ጉዳይ ንህይወት ብዙሓት ዝጎድአ ብምዃኑ ሓላፍነት ከም ዝስከም ብምግላጽ ይቕሬታ ሓቲቱ ኣሎ። ሰሜን ኮርያ ሓድሽ ካብ ሳብማሪን ዝውንጨፍ ባሊስቲክ ሚሳይል ከም ዝሰርሐት ኣፍሊጣ። እቲ ናይ ብሓቂ ዓቕሙ ዘይተፈልጠ ሚሳይል መራሒ እታ ሃገር ኪም ጆንግ ኡን ኣብ ዝተረኽበሉ እዩ ንምርኢት ቀሪቡ። እቲ ምርኢት ሓድሽ ፕረዚደንት ኣሜሪካ ስልጣን ክርከብ ትሕቲ ሓደ ሰሙን ምስ ተረፎ እዩ ተኻይዱ። ጆንግ ኡን ንኣሜሪካ ዝዓበየት ጸላኢት ክብል ገሊጽዋ። ሕብረት ኣፍሪቃ ንኣህጉር ኣፍሪቃ ዝኸውን 270 ሚልዮን ብልቃጥ ክታበት ኮቪድ-19 ከም ዘዳለወ ምሕባሩ ኣብ ናይ ትማሊ መደብና ሓቢርና ነይርና። እዚ ኣብ ልዕሊ እቲ ቅድሚ ሕጂ 600 ሚልዮን ብልቃጥ ንሃገራት ኣፍሪቃ ክወሃብ ዝተባህለ ክታበት ኮይኑ፣ ነታ 1.3 ቢልዮን ብዝሒ ህዝቢ ዘለዋ ኣፍሪቃ እኹል ከም ዘይኮነ እዩ ዝንገር። እዚ ክታበት ናብ ኩለን ሃገራት ኣፍሪቃ ብኸመይ ኣገባብ እዩ ክመቓራሕ ኣብ ዝብል ዳይረክተር ማእኸል ምክልኻልን ምቁጽጻርን ሕማማት ሕብረት ኣፍሪቃ ዶክተር ጆን ንኬንጋሶንግ ምስ ቢቢሲ ቃለ መሕተት ኣካይዱ ኣሎ። By the head of state. መራሕቲ ኣፍሪቃ ኣብ ነሓሰ 2020 ብዝተሰማምዕሉ ኣገባብ ኣህጉር ኣፍሪቃ ክታበት ትረኽበሉ ስትራተጂ ነዲፋ እያ። እቲ ሕመረት ናይቲ ስትራተጂ ከኣ ዝኾነት ካብ ሃገራት ኣፍሪቃ ክታበት ከይረኸበት ከይትተርፍ እዩ። ካብዚ ብተወሳኺ ምትሕብባር ምውህሃድን ሓበሬታ ምልውዋጥን ንኽህሉ እውን ሓጋዚ እዩ። ከም ውጽኢቱ ከኣ ብመገዲ ሓይሊ ዕማም ምቕራብ ክታበት ንኣፍሪቃ 270 ሚልዮን ብልቃጥ ክታበት ከነውሕስ ክኢልና ኣለና። Of vaccine provisionally. ዶክተር ጆን ንኬንጋሶንግ ሃገራት ካብቲ ዘሎ ክታበት ንኽመቓርሓ ተገዳስነት ኣርእየን እቲ ናይ ምኽፋል መስርሕ ክጅምራ ከም ዝኽእላ ብምሕባር ኣብዚ ሓድሽ ዓመት ንሃገራት ኣፍሪቃ ጽቡቕ ብስራት እዩ ኢሉ። ዶክተር ጆን ንኬንጋሶንግ ነቲ ክታበት ዘይደልዮን ብጥርጣረ ዝርእዮን ሃገራት ከ ኣለዋ ዶ ዝብል ሕቶ ክምልስ እንከሎ፣ Most countries ሃገራት እዚ ለበዳ እዚ ክሳብ ክንደይ ቀታሊ ምዃኑ ተረዲእወን እዩ። ከምኡ እውን ኣብ ልዕሊ ደቂ ሰባት ኣሕዲርዎ ዘሎ ኣሉታዊ ጸቕጥን ዝፈጠሮ ቁጠባዊ ጸገማትን ተራእዩ እዩ። ስለዚ ነዚ ክታበት እዚ ዘይትደልዮ ሃገር የላን። ኣብዚ ኣህጉር ክታበት ንኽህሉ ዘሎ ድሌት ከኣ ኣዝዩ ዘተባብዕ እዩ። ኣብ 15 ሃገራት ኣፍሪቃ ኣብቲ መስርሕ ናይ ፈተነ ክታበት 15,000 ሰባት ብገዛእ ፍቓዶም ክውግኡ ምፍቃዶም ዘተባብዕ እዩ። ብደረጃ ኣህጉር ክንሪኦ እንከለና ሰባት ንክታበት ዘለዎም ቅሩብነት ካብ 60 ክሳብ 90 ሚእታዊት እዩ። ንሕና ተመሓላለፍቲ ሕማማት ክኽሰቱ ካብ ዝጅምሩ ኣትሒዝና ክታበት ክንወስድ ጸኒሕና ኢና። ናይ ሕማም ዓባይ ሰዓል፣ ንፍዮ፣ ወይቦ፣ ኢቦላ ዝኣመሰሉ ክንጠቅስ ንኽእል ኢና። እዚ ኸኣ ሓደ ተመክሮ እዩ። Fever, Ebola. ኣብ ኣፍሪቃ ክሳብ ሎሚ ልዕሊ 3 ሚልዮን ሰባት ብኮሮና ቫይረስ ክልከፉ እንከለዉ፣ ካብዚኦም ልዕሊ 2.5 ሚልዮን ሓውዮም። ኣስታት 505,000 ሕክምናዊ ናብዮት ይረኽቡ ኣለዉ። 75,579 ከኣ ሞይቶም። ካብ ሃገራት ኣፍሪቃ፣ ደቡብ ኣፍሪቃ እታ ዝበዝሐ ብኮሮና ቫይረስ ዝተለኽፉ ሰባት ዘለዋ ሃገር ኮይና፣ ኣብታ ሃገር ልዕሊ 1.2 ሚልዮን ሰባት ክልከፉ እንከለዉ፣ ኣስታት 39,000 ሰባት ከኣ ሞይቶም። ንምዃኑ፣ እዚ ኣፍሪቃ ረኺባቶ ዘላ ክታበታት ብኸመይ ኣገባብ እዩ ናብ ሃገራት ክመቓራሕ? ዶክተር ጆን። To fight this pandemic with ነዚ ለበዳ ኣብ ምቅላስ ነቲ ዘሎ ክታበታት ከመይ ነመቓርሖ ዝብል ኣካል እቲ ለበዳ ንምስዓር ንገብሮ ቃልሲ እዩ። ስለዚ እዚ ክታበታት ናብ ሃገራት ክመቓራሕ እንከሎ፣ ህሉው ኩነታት እቲ ለበዳ ኣብ ሓንቲ ሃገር ከመይ ኣሎ፣ ብዝሒ ህዝቢ እታ ሃገር ክንደይ እዩ ዝብሉ ዝርከብዎም ረቋሒታት ክረአ እዩ። እቲ ናብተን ክታበት ዘየድልየን ሃገራት ዝተመደበ ክታበታት ከኣ ናብተን ዝያዳ ተገዳስነት ዘርኣያ ሃገራት ክውዛዕ እዩ። Will be expressing a strong interest. ዳይረክተር ማእኸል ምክልኻልን ምቁጽጻርን ሕማማት ሕብረት ኣፍሪቃ ዶክተር ጆን ንኬንጋሶንግ፣ እቶም ንሃገራት ኣፍሪቃ ተዳልዮም ዘለዉ ክታበታት በዓል መን እዮም ዝብል ሕቶ እውን ቀሪቡሉ። We are talking as a country. ከም ኣህጉር ንኹሎም ኣፍረይቲ ክታበታት ነዘራርቦም ኣለና። ክሳብ ሕጂ ኣብ ኢድና ኣትዮም ዘለዉ ግን ክታበት ፋይዘርን ክታበት ኣስትራዘኒካን እዮም። ውጽኢት ናይ ክታበት ጆንሰን ኤንድ ጆንሰን ከኣ ንከታተሎ ኣለና። እዚ ክታበት ሓደ ሰብ ክንዲ ክልተ ብልቃጥ ሓደ ብልቃጥ ጥራይ ስለ ዘድልዮ፣ ከምኡ እውን ኣብ 8 ዲግሪ ሰልሽየስ ዛሕሊ ስለ ዝዕቀብን ኣዋጻኢ ክኸውን እዩ ንብል። Stored 4 to 8 degrees Celsius.